ክል መሳርፍ ምን ትልእክ ሰላዲ፣ ምግል ልግባእ ምንጋእ ከባዲ፣ ምንማ ሕና ራድያም ወራዲ፣ ግምን ሻኬት ሓኪም ወካዲ። ምን ማእረይም ወትአከር፣ ሬም አብዬ ለሰፈር፣ እሙር ኢኮን ለቴለል፣ ሁይ ትስምዕዮም ሰባባል፣ ሻም ነግዲ ልትፈንጠር፣ ይትስምዕዮም ሰባባል፣ ሻም ነግዲ ልትበለል። ክቡራት ተኸታተልትና፣ ከምቲ ኣቐዲምና ዝበልናዮ፣ ጋሻ ህርመት ንሎሚ ድምፃዊ ሙኒር ዓሊ ኢና ዓዲምናዮ ዘለና። ድምፃዊ ሙኒር ዓሊ ኣብ ዝተፈላለየ እዋናት ብሰለስተ ቋንቋታት ዝደርፍ ድምፃዊ እዩ። ንሎሚ ካብቲ ብዙሕ ስርሑ ንሓንቲ ኢና መሪፅና ዘለና። ሪም ምድር ንእትብል ደርፉ ብቋንቋ ትግረ ዝተሰርሐት፣ ብዛዕባኣ ከነዕልል ኢና። ክሳብ ፍጻመ ምሳና ክትሓብሩ ብኽብሪ ይዕድም። ሕራይ ሙኒር፣ ዕድሜና ኣኽቢርካ ምሳና ሓቢርካ ብምህላውካ ኣዝየ የመስግነካ። እንኳዕ ብደሓን መጻኻ። Thank you። ሕራይ፣ ከም መጀመርታ ክኾነና፣ ሙኒር ናብ ስነ ጥበባዊ ስራሕ መዓስ እዩ ኣትዩ? ብኸመይ እዩ ጀሚሩ? ኣነ ዳርጋ ካብ ብንእሽተና ኣብቲ ቤት ትምህርቲ ናይ መዝሙር ገለ እንዲና ጀሚርናዮ። ግን ከምዚ ኣብ ጉጅለ ባህሊ ኣብ ሃማማት ኣትኪለ ዝነጠፍኩሉ ከባቢ 2007፣ 2008 ኣቢለ፣ 2007 ኣብ ደቀምሓረ ጉጅለ ባህሊ ሃማማተ ንኡስ ዞባ ደቀምሓረ እየ ጀሚረዮ። ቅድሚኡ ግን ናይ ቤት ትምህርትታት ነይሩ፣ ክሳብ ሃይ ስኩል ኣብ ጉጅለ ባህሊ ቤት ትምህርትታት ኣብ ኮሎኔል ዝነጥፍ ነይረ ማለት እዩ። ድሕሪኡ ብደረጃ ዞባ ደቡብ ተመሪጽካ ትገብሮ ኣሎ ናይ ዞባ ያታውን ዘመናውን ባህሊ ማለት እዩ። ኣብኡ ድሕሪ ምንጣፍ ማለት ብድሕሪኡ ሃገራዊ ጉባኤ ይገብር፣ ኣብ ሳዋ ምስ ወረድኩ ኣብኡ ኸ ናይ ጉጅለታት ክሳብ ናይ መዓስከር ገለ መለ ነይረ ማለት እዩ። እዚ ዝኸውን ዘሎ ካብ 2008 ክሳብ 10 ማለት እዩ። 2 ዓመት እየ ብሳዋ ነይረ፣ ክሳብ 10። ድሕሪኡ ናይ ሃማሞስ ላዕለዎት ትካላት ዞባ ሳዋን ላዕለዎት ትምህርትን ትበሃል ጉጅለ ነይራትና፣ ኣብኡ ነጥፍ ነይረ። ብድሕሪኡ ከዓ ባህላዊ ጉዳያት ተወዚዐ 2011 ማለት እዩ። ካብ 2011 ክሳብ 2020 ከዓ ከባቢ 9 10 ዓመት ከዓ ባህላዊ ጉዳያት እነጥፍ ኣለኹ፣ ጉጅለ ባህሊ ቢሻ ማለት እዩ። ልትገዳዕ ምን ኣረይም እግልኪ ይእትረሳዕ ነብር ሃላ ልቤ፣ ልትገዳዕ ላዲና እምበሌኪ ይትትረታዕ፣ ላዲና እምበሌኪ ይትትረታዕ። ሕራይ፣ ከምዚ ዝበልካዮ፣ ኣብቲ ዝተፈላለየ ናይ ስነ ጥበባዊ ዕዮ ስራሕካ፣ ብድርሰት ዲኻ ወላስ ብደርፊ ኢኻ ትነጥፍ ነይርካ? ኖ፣ እቲ መጀመርታ ክንጅምር ከለና ብደርፊ ጥራይ ኣይኮነን ነይሩ፣ ድርሰታት እዩ ነይሩ ሓይልና። ደርስ ነይረ ሽዑ፣ ዜማታት ደርስ ነይረ፣ ጋብላ ስነ ጥበብ ዝብል ነይረ ናብ ደቀምሓረ፣ ሕጂ ክልተ ሰሙን ሓንሳብ ትኸውን ነይራ። ኣብኡ ናተይ ጥራይ ዘይኮነ ክልተ ሰለስተ ደርፊ ወይ ሓንቲ ድራማ ንዳሉ፣ እንደገና ጉጅለ ባህሊ ትልሂት ከኣ ነይርና፣ ኣብ ብዙሕ ኢና ንነጥፍ ነይርና፣ ኣብ ኩሉ እቲ ኣርቲስት ንተናኽፎ ነይርና ኢና ማለት። ኣብ መጨረሻ ግን ከም ፕሮፌሽን ሓንቲ ክትሕዝ ስለ ዘለካ ኣብታ ደርፊ ወዲቐ ስሕት ኢላ ከኣ ሽዑ፣ ካብ ሽዑ ትሒዘ ምሳይ ዝነበራ ነይረን፣ በዓል ኒምያ ዘርኣያ ኣላ ሕጂ ንኣብነት ገለ ካብ በዓል መጀመርታ ዝሰራሓታ ደርፊ ሕጂ ክገብረላ ከለኹ ኣብኡ እየ ነይረ ሽዑ። ኣብኡ እቲ እንዳነጠፍና ገለ ኣለካ ኣብኡ እያ ተሰሪሓ ማለት እዩ። ሓንቲ ካብተን ፍርያት ናይ ጋብላ ስነ ጥበብ ክትከውን ክብለክ ክእል እየ ንሳ ሕጂ። ብድሕሪኡ ከምኡ እንዳቐጸልና ማለት እዩ። ብሄራት ትግረ ዝያዳ ክደርፈሉ ጀመርኩ። ክሳብ እዚ እዋን እዚ ትግረ ይደርፍን እየ ነይረ። ደራፋይ ናይ ትግርኛ ጥራይ ነይረ። ዓረብ እውን ኣይደርፍን እየ ነይረ። ብጀካ ገለ ገለ ክልተ ሰለስተ ደርፊ ደጊመ ደግመን ነበርኩ እምበር ካልእ ኣይደርፍን እየ ነይረ። ሽዑ ሳዋ ምስ ከድኩ እየ ዝያዳ ኣብቲ ብሄረይ ኣብቲ ትግረ ማለት እዩ ክጸቅጥ ጀሚረ። ኣቐዲምና ገሊጽናዮ ኢና፣ ብሰለስተ ቋንቋታት ኢኻ ትደርፍ። እስኻ እውን ኣብ ዝተፈላለየ እዋናት ተዛሪብካሉ ነይርካ ኢኻ። እንተኾነ ግን እስከ ንስኻ ነዚ ቋንቋታት ብኸመይ ኢኻ መሊኽካዮ? ዝያዳ ድማ ኣበይ ኢኻ ተድምዕ? ብኸመይ ኢኻ ትደርፍ ዝበዝሕ ደርፍታትካ? ንዓይ ንክሰርሖ ዝቐለኒ ትግርኛ እዩ ማለት እዩ። ዝያዳ ዝዓበኹሉ ቋንቋ ትግርኛ ስለ ዝኾነ፣ እቲ ዝያዳ ተገዲሰ ዝሰርሖን ዝፈትዎን ከኣ ትግረ እዩ። ስለዚ ትግረን ትግርኛን ዳርጋ ማዕረ እዩ ንሙኒር ማለት እዩ። ማዕረ እዩ ንዓይ። ቀንዲ እኳ ኣብቲ ትግረ ጽቕጥ የብሎ ኸውን። ስለምንታይ፣ ብዙሕ ፊድባክ ዝመፀኒ ካብቲ ብሄረ ትግረ ክኸውን ከሎ ማለት እዩ። ዋላ ኣብቲ ትግርኛ እውን ዳርጋ ብዙሕ ኣይሰራሕኩን ክሳብ ሕጂ፣ ብትግረ እየ ፀቒጠ ሰሪሐ፣ ግን ማዕረ ማዕረ እዩ እቲ ክስታይ ማለት እዩ። ኣነ ክሰርሖ ከዓ ግጥምን ዜማን ክሰርሖ ዝቐለኒ ትግርኛ እዩ ማለት እዩ። ዝያዳ ኣብ ትግረ እየ ካብቶም ክኢላታት ዝወስድ፣ ካብቶም ናይ ስነ ጥበብ ይወስድ እየ። ስለምንታይ ዕሙቕ ኢለ ማዕረ ክንድኡ ነቲ ብሄር ፈልጦ ኣይብልን እየ ማለት እዩ። ይዛረቦ ደኣ እምበር ኣሎ ቁሩብ ሕፅረታት ዝሓፅረኒ ማለት እዩ። ዜማታት እየ ዝሰርሕ ሕጂ ኣብ ትግረ ዝበዝሐ፣ ግጥሚ ወስድ እየ። ብዙሓት ኣለዉ ዝወስደሎም ማለት እዩ። በዓል መሓመድ ሰዒድ ዑስማን፣ መምህር እስታዝ መሓመድ ሰዒድ ዑስማን ኣሎ፣ በዓል ወዲ ዓፋ፣ ካብ በዓል ሓምድ እድሪስ፣ ገለ ካብዚኦም ገለ ይወስድ እየ ማለት እዩ። ኣብቲ ትግርኛ ግን ዳርጋ ብዙሕ ክሳብ ሕጂ ዝወሰድክዎ ነገር የብለይን ማለት እዩ። ወሲደ ክብል ኣይክእልን እየ። ምናልባት ሓንቲ ክልተ ተሓጊዘ ክኸውን ይኽእል እምበር ዳርጋ ኩሉ እቲ ስራሕ ኣብ ትግርኛ ዝሰርሖ ናተይ እዩ። ስለዚ እዚአን ክልቲአን ማዕረ እየን፣ ማዕረ መልከን ክብል ይኽእል እየ። ስለምንታይ ቋንቋ ኣቦይን ኣደይን ስለ ዝኾነ ማለት እዩ። ትግረ ቋንቋ ኣቦይ ክኸውን ከሎ ከዓ ትግርኛ ከዓ ቋንቋ ኣደይ ማለት እዩ። ኣብቲ ዓረብ ከዓ ዓረብ ዳርጋ ብጎነፅ ዝኸኣልናዮ እንዲና ንሕና። ሕጂ ዓረብ ተማሂረ ወይ ገለገለ ኣይዝከረኒ፣ ግን ብጎነፅ እንዲና ክኢልናዮ። እቲ ዓረብ ፅቡቕ ንዛረቦ ከምቶም ዝዛረብዎ ይንብልን እንዲና፣ ደጊምና ክንደግሞ ከለና ፅቡቕ ንደግሞ ንኸውን። ገለገለ ስራሓት ከዓ ናተይ ኣለኒ ብካሴት እየ ዝሰርሖ። ዓረብ ከም ሳልሳዊ እየ ዝሰርሖ ኣነ ማለት እዩ። ራያ ማይ ተምሲሉ ከም ፈናታ ራያ ማይ ተምሲሉ ከም ሰራስዓም እልህሌ ጀምዓና እዲናታ እልህሌ ጀምዓና እዲናታ። ብሪም ምድር እትብል ደርፍኻ ኢና ንሎሚ ኸነዕልል። ብቋንቋ ትግረ ዝተደርፈት ስራሓ። እስከ ብርእስታ ክንጅምር፣ ሪም ምድር እንታይ ንምባል ዝጥቀም ቃላት እዩ? እንታይ ማለት እዩ? ሕጂ ብትግርኛ ትርጉማ ከለኻ ቃል ብቓላ ራሕቂ ቦታ ወይ ስደት ገለ ክትብላ ትኽእል ኢኻ። ንምፍልላይ ትገልጽ ደርፊ ማለት እያ። ቀዳማይ ነገር እዛ ደርፊ ናይ ሕጂ እውን ኣይኮነትን፣ ናይ ቀረባ ግዜ ኣይኮነትን። ናይ 2014 ኣብታ ካሴት ኣላ። 2017 ከዓኒ እዋ ሰሪሐያ ማለት እዩ። 17 ንኾን ደሎ ምስለኒ ክሊፕ ሰሪሐያ። ስለምንታይ ከምዚ ከብል ኣይደለኹን። ቁሩብ እታ ደርፊ ሕጂ ቃል ብቓላ እንታይ እያ ትብል? እቲ ዳርጋ ሓምድ ክሰርሓ ከሎ፣ ሓምድ ድሪስ ሕጂ ኣብ ስዑድያ ኣሎ፣ ምስ ያታ ዞባ ማእኸል ነይሩ፣ ከም ናይ ትግረ ወኪሉ ዝሰርሕ ነይሩ። ንፉዕ ደራፋይ እዩ፣ ከምኡ ንፉዕ ዘያማይ ገለ ስለ ዝኾነ በዚ ኣጋጣሚ እውን ከመስግኖ ደልየ። ናይ በኪት ዓሊ ነይራ፣ ናይ በኪት ዓሊ ክሳብ እንታይ ሽሙ ትብል፣ ዲማ ረይም ወቀርብ ሰፈር ገለ ትብል ደርፊ ነይራ። ሕጂ ምናልባት ልቢ ብዙሓት ተንኪፋ እያ፣ ኣብ ስደት ዝነብሩ ማለት እዩ። ሕጂ ንሳ ቃል ብቓላ ከም ስደት ምስ ከድካ ጠሊምካኒ ገለ እያ ትብሎ ኣብታ ደርፊ። ክንደይ ከ ኣለዉ ስደት ምስ ከዱ ንእንጀራ ከመሓይሹ ደኣ እምበር ቁጠባዊ ዕቤት ናይ ስድርኦም ሓፍ ንኸብሉ እምበር ኣብ ኪዳኖም ዝጸንዑ፣ ኣብ እምነቶም ዝጸንዑ ከኣ ብዙሓት ኣለዉ። ሕጂ ካብዚኣ እያ ትብገሳ ደርፊ፣ ከምዚኣ ኢሉ እዩ ገይርዋ። ናታ ካልኣይ ክፋል ኢሉ እዩ ሓሲብዋ፣ መልሲ ማለት እዩ። ኣነስ ዋላ ዓዲ ተረሓቕኩ፣ ዋላ ግዜ ተሰረቕኩ፣ ንዓኺ ግን ኣይጠልመክን እየ። እንታይ ደኣ እዛ ዝሰርሖ ዘለኹስ ንዕቤትና ኢለ እንድየ፣ ንከምዚ ኢለ እንድየ፣ መዓስ ጠሊመ። ዘረባ ሰባት ከኣ መደናገሪ ስለ ዝኾነ ሰብ ኣይትእመኒ። ገለ ዓይነት እያ እዛ ደርፊ ማለት እዩ። እዋ፣ ተደንጉየ ክሊፕ መስርሒ ነዛ ደርፊ ከኣ እቲ ክስታይ ኣብ ቀረባ ክረኽቦ ኣይከኣልኩን ማለት እዩ። በርከት ወዲ ናይ ግድን ኣብ ስደት ኮይኑ ክደርፋ ኣለዎ። ሕጂ ምስቲ ሕፅረታት ንገብሮ ነገር ከኣ ኣሎ። ብኻልእ ሰብ ትስእላ ኣብዚ ብኻልእ ገለ መለ ገለ ኣይደለኹን። ኣጋጣሚ ፅብቕቲ ኦፖርቹኒቲ ምስ ረኸብኩ ኣብዚ ኢንተርኮንቲኔንታል ነይርና ስራሕ ናይ ሓድሽ ዓመት ኣብኡ ኣየር ቲኬት ተሸሊመ ነይረ በቲ ናይ ክስታይ ማለት እዩ ናይ ኢጅፕት ኤርላይን ዝመወሎ ነይረ። ሽዑ እዚኣ ፅብቕቲ ዕድል ምስ ኮነትለይ ንግብፂ ምስ ከድኩ ኣብ ግብፂ እየ ሰሪሐ ኣብ ካይሮ። እቲ ወዲ ሕጂ ኣብ ደገ ኮይኑ እዩ ዝደርፋ ተሪኽያ፣ እታ ጓል ኣብ ውሽጢ። ሕጂ ሽዑ ምስ ተመለስኩ ከዓ ኣብዚ ፍላሽባክ ገለ መለ ሓዋዊስና ኣላ ብሓንሳብ ከም ዝነበሩ ገለ መለ። ዋላ ከምቲ ዝድለ ፅብቕቲ ክሊፕ ኣይትኹን ገለ ነገር ግን ተናኺፍናዮ ማለት እዩ እቲ ናይ ስደት ኣትሊስት። ምን አረይም አናማ እግል ሽቅል ወካድም ያቻም ክቴ ዘራን ከብድ ልቤል አላይም ኣብ ዕንጣቅማ ምን ኢንድሬ ከምን ሸተት ወረይም ልቢ ሓላት ዴክ ኻይን የና ወጣልም። ኣብዛ ስራሕ መጀመርታ ዝመፀካ ግጥሚ ድዩ ዜማ ዋላስ ክልቲኡ ተወሃሂዱ እዩ ናባኻ መፂኡ? ኣዎ፣ ንዓይስ ክልቲኡ ወዲ እዩ ሂብኒ። ወዲ ውድእቲ ደርፊ የስሚዕኒ። ተስምዓኒ ፈተያ። ከምኡ ኢለ እየ ነይረ። ከምዚ ከምዚ ዓይነት ሓሳብሲ ገለ ምስ በልኩ። ሕጂስ እሞ ናይ በኪት ዓሊ መልሲ ኢለ ዝገበርኩ ዋላ ናይ በኪት ዓሊ ገለ ምስ በለኒ፣ ዋ፣ እስኪ ክንሰምዓ ሰሚዐያ ፈተያ። በቃ። ከም እንሰምዖ ኣብዛ ቪድዮ ክሊፕ ከም መእተዊ ብቋንቋ ትግርኛ ዝጅመር ድምፂ እዩ ዘሎ። እዚ ብኸመይ እዩ ተመሪፁ? ሕጂ ኣጋጣሚ ሪእኽያ ኣብታ ክሊፕ ከመይ እያ? እቲ ዳይሬክት ባዕለይ ስለ ዝገበርክዎ ሽዑ፣ ማለት፣ እቲ ቅርጻ ካብ ሓንጎልካ፣ ምሽ ከምዚ ይረኣየካ እዩ ብሓንጎልካ። እሳ ሕጂ ቁሑ ዝሓጸበት ኩሉ ሳዕ ኣብ ስራሕ ገዛ ትደርፍ ናይ በኺት ዓሊ እያ ትደርፍ ነይራ። ንዓይ መልሲ ዝሰደላ ሽዑ። ጠለማ እዩ ዝመስላ ሕጂ ተሪኢኽያ ማለት እዩ። ካብ ገዛ ድርብያ ካልእ ዝዕንድር ኣሎ ገለ ሓደ ሓደ ደቂ ኣንስትዮና ከምኡ ዝሓስባ ክህልዋ ክእላ እየን። ኣጋጣሚ ከምኡ እንዳደረፈት እዩ ዝድውለላ ማለት እዩ። መልሲ እያ ሕጂ ተሪኢኽያ። ናታ መልሲ ንምባል ኢና ንእሽተይ ካብኣ እንታይ ጌርና ማለት እዩ። ግል መሳርፍ መንትል እክሰላዲ መግል ልግባእ መንጋእ ከባዲ ምን ማሕና ራድያም ወራዲ ግምን ሻኬት ሓኪም ወካዲ። ምን ማእረይም ወጠከር ሬም ኣቢዬ ለሰፈር እሙሪኮን ለቴለልኩ ይትስምዕዮም ሰባባል ሻም ነግዲ ልትፈንጠር ይትስምዕዮም ሰባባል ሻም ነግዲ ልትበለል። ሕራይ ሙኒር፣ ኣብቲ ቪድዮ ክሊፕ ከም እንሪኦ ኣብ ዝተፈላለዩ ቦታታት ብምኻድ ኢኹም ስኢልኩማ። ብልክዕ ናበይ ናበይ ቦታታት ኢኹም ከይድኩም ነዛ ስራሕ ኣየኹማ? ዝያዳ ዕውቲ ንክትከውን እኳ እቲ ቦታታት እዩ ሓጊዝዋ። እቲ ዝተጠቀምናሉ ቦታታት ማለት እዩ። ኣነ ካይሮ ምኻደይ ቀዳማይ ነገር፣ ኣብኡ ከዓ በዓል ማሕሙድ ኣቡበከር ዝበሃሉ ኣለዉ ንፉዓት፣ ባዕሉ ካሜራማን ኣብ ካይሮ ዝሰኣላ፣ ብዙሓት ኣዕሩኽትና ተሓባቢሮምና እዮም። በዚ ኣጋጣሚ ከመስግኖም። ኣብዚ ዓዲ እውን ዳንኤል ጠዓመ ጽቡቕ ሓገዝ ገይሩለይ፣ ኣቤልቲ፣ እዚታት ነይሮም። እዚኦም ከመስግኖም እደሊ። ካልእ ብዙሕ ጻዕሪ ኣፍሲሰላ ክብል ኣይክእልን እየ። ግዜ መጢጠ እያ ቁሩብ። ከባቢ 4 5 ወርሕስ ወዲኣ እያ ክሊፕ ጀሚርና ክሳብ ንውድኣ ማለት፣ ክሳብ ኤዲት ትውዳእ ማለት። ኣይ ወቀይ ኣውቄኮ ምን መሪምኮ ወቀጣን ርሕየ ከማል ሙዳ ወለሃሌት እግል ሻም ተዓውተይ ወሮዛ ወሮዛ እግል ንትሬም ሰላም ተዓውተይ ወሮዛ ወሮዛ እግል ንትሬም ሰላም። ሕራይ፣ ብኣልያ ይኹን ከምኡ እውን ብግጥምን ካልእን ኣየናይ ክፋል ባህ ይብለካ? ኣብዛ ስራሕ ኣብ ገለ ገለ ሕጂ ንብዙሓት ኣላ ከማን ተዛርቦም ኣብታ ግጥሚ ብዙሕ ወላ ትግረ ይዛረቡን ዝሰምዑን ከለዉ ከከም ከባቢኡ ይፈላለ እንድዩ ብዙሕ ግዜ ይድውሉለይ እዮም። ማይ ኣንድነት እንታይ እዩ ይብሉኒ። ማይ ኣንድነት ኣብ ሕድንን ቀዋጭብ ገለ ትብል ኣላታ። ማይ ኣንድነት ማለት ከምዚ ሕሜት ማለት እዩ። ቅንጫብ ከዓ ምቅምጣው ማለት እዩ። ሕሜት ውሽጣ ውሽጢ ተተቀናጠወ፣ ኣይትገደስሉ። ጸልዓት ፍቲ ባዕላ ትሓምም ወትወርብብ እብል ሕጂ። ማለት ቁስሊ ናይ ኣፍቃሪ ሲ ንዋና እያ ትሕምም። ንኻልእ ሰብ ኣይኮነን። ገለ እያ እቲ ሓሳብ። እዚታት ደስ ብለኒ። ኣብቲ ክሊፕ ከዓ ብዙሓት ተዛርቦም እውን ትህሉ እያ። ኣብቲ ሊፍት ዓይነት ኣሎ። ኣብ መጠረሻ ኣብ ካልእ እዩ ሓሲቡ ዝጸንሕ እቲ ወዲ። ኣብ ካልእ ሓስብ እሞ፣ ሊፍት ስካላ ኣሎ ምሽ ከምዚ ናይ ሴንሰር። ብኡ እንዳኸድኩ ከለኹ ኣብ ከም ታሽሚ ሓሲበ ሕጂ ናብታ ናይ መጠረሻ ክብጽሕ ከለኹ ሓሳብ ኣብ ሓሳብ ስለ ዘሎ እታ ሊፍት ተርክቦ እሞ ይዕንቀፍ ይወድቕ። ሕጂ እዚኣ ንብዙሓት ሰባት ከምዚ ኣብ ሴንሰር ስለ ደይለመዶ ወዲቑ፣ ሊፍት ብዙሓት ገለ ብኢንተርነት ገለ መለ ጽሑፍ እዮም፣ ከምኡ ይኮነን ማለት እዩ። ኣብቲ ኣካል ስራሕ፣ ኣብ ስራሕ ጌጋ ዝበሃል ነገር የለን። ኩሉ ኮነ ኢልካ ትገብሮ እምበሪ ጌጋ ከጋጥም ዝኽእል እሞ ኣብዚ ግዜ እዚ ከጋጥም ዝኽእል የለን። እንድሕን ኣብኣ ዕንቅፍ ኢለ ኣለኹ፣ ንምንታይ ተዓንቂፉ ኢሉ እዩ እምበር ክሓስብ ዘለዎ። ውይ ተዓንቂፉ እዚ ነገር ብዙሓት ሰባት ክሳይ ዝገብር እዮም። ኩሉ ስራሕ ምኽንያታዊ እዩ ማለት እዩ። ኣለዋ ኬፍ ድባን እዚኣተን ገለ ብሓፈሻ ደርፋ ፈትዋ ማለት እየ ብጣዕሚ እያ። ኣብ መጀመርታ ኸዓ ብትግርኛ እያ ትጅምር፣ ጓይላ እያ ትጅምር፣ ሽዑ እያ ናብ ትግረ ትኣቱ። ወላ እቲ ኣሬንጅመንታ ወላ እቲ ሚክሲና ኩሉ ፈትዎ እየ ማለት። ማይ ኣንድነት ኣድሕድ ምን ቀዋጭብ ጸልዓት ፍቲ ባዕላ ትሓምም ወትወርብ። ኣብዛ ስራሕ ሙኒር ንስኻ ኣላይ ቪድዮ ክሊፕ ኢኻ፣ ከምኡውን ድምፃዊ። እስከ ክልቲኡ ተጣሚሩ ክዕየዩ ዘለዎ ክብደት ከመይ እዩ? ኣየናይ ከ ይሓይሽ? ብኸመይ ኢኹም ከ መሪፅኩሞ? ከመይ መሲልኪ? ኣነ ሕጂ እንታይ እየ ድብል መሲልኪ? ኣብቲ ባዕለይ ግጥሚ ዜማን ዝሰርሖ ከምቲ ናተይ ስለ ትርድኣኒ፣ እንድሕን ኣነ ኣለያ ቫራይቲ ኣይክረኽበሉን እየ ኢለ ሓስብ። ንሕና ኣነ ኣለያ ማለት እዩ። ኣብቲ ሰብ ዝሃበኒ ግን እሱ ኣብ ርእሱ ካልእ እንድያ፣ ኣነ ከ ኣብ ርእሰይ ካልእ እያ። ኣነ ተኣለኽዋ ፀገም ዝበሃል የብሉን ኢላ። ንኣብነት ሕጂ ብዝቐረበ ግዜ ምሽ ንዓኺ ሒዘ ትብል ትግርኛ ሰሪሐ ነይረ። ከማን ኣብ መንጎ እትየላ ኣለኹ ናይ ኣምለሰት ኣባይ። ኣነ እየ ሰሪሐያ፣ እሶ ንዳንኤል ሂብዮ፣ በቲ ናቱ ርእሱ ክሰርሓ ማለት እዩ። እዋ፣ ንዳንኤል ሂብዮ መስለኒ። ኖ፣ ኖ። ኖ፣ እሳ ባዕለይ ሰሪሐያ እምበር። ሓንቲ ኣላ ንዳንኤል፣ ሕጂ እዛ ክስታይ ይብለኪ ኣለኹ፣ እዛ ሻሞት ተዓዊታ ኣላ፣ ሕጂ ክስታይ ትብል ኣይዘርጋሕናያን ኣለና ገና ኣብ ዩቱብ። ሸኪቲ ደይ ትብል ኣብ ዝቐረባ ግዜ። እሳ ሕጂ ንዳንኤል ሂብዮ ኣለኹ። ባዕሉ እዩ ገይርዋ ዳንኤል ማለት እዩ። እቲ ሰብ ዝገበረለይ ግን ኣብ ርእሰይ እንድሕን ጽቡቕ ስእሊ ኣለኒ ብዛዕባኡ ጸገም ዘለዎ ኣይኮነን። ተረዲእክኒ ኣለኺ? ኣነ እንታይ እየ ዘይፈቱ? ነቲ ቃላት ምድጋም እየ ዘይፈቱ። ዘረባ እንድሕን ደኣ የዘንቱ ኣሎ፣ ነቲ ዛንታ ክሊፕ ጌርካ ምስራሕ፣ ከምኡ እየ ዘይፈቱ እምበር፣ ፍሉይ ሓሳብ ንሕና ኣለዎ ሓደ ሰብ የዕልል እየ፣ ክልተ ሰለስተ ዳይሬክተራት ኣዕልል የስምዖም እየ። ፍሉይ ሓሳብ ንሕና ኣለዎ፣ ክገብርዎ ዕድል ህቦም እየ ኣነ።